ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 30 ጥቅምቲ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታቱ ክፍልም። ኣብ ደቡባዊ ቀይሕ ባሕሪ ምድላዋት ንወፍሪ ክታበት ኣንቅጺ ተጻፊፎም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንዋታዊ ደገፍ ረኺቡ። ኣብ ዞባ ደቡብ ኣብ ኣተኣላልያ ግዳያት ኣእምሮኣውን ምዕባለኣውን ስንክልና ዘተኮረ ስልጠና ተዋሂቡ። ኣብ ካሜሩን ብርቱዕ ዝናብ ብዘስዓቦ ሓደጋ ምህማም መሬት ብውሕዱ 42 ሰባት ሞይቶም። ባይቶ ብሪጣንያ ንምውጻእ እታ ሃገር ካብ ኤውሮጳዊ ሕብረት ዝውስን ምርጫ ክካየድ ወሲኑ። ቀዳማይ ሚኒስተር ሊባኖስ ብወለንትኡ ካብ ስልጣኑ ተኣልዩ። ዝርዝር ዜና። ኣብ ዞባ ደቡባዊ ቀይሕ ባሕሪ ንወፍሪ ክታበት ኣንቅጽን ምዕዳል ቫይታሚን ኤን ክካየድ ዝጸንሐ ምድላዋት ተጻፊፎም። ሓላፊ ጨንፈር ሚኒስትሪ ጥዕና ኣብቲ ዞባ ኣቶ ኣሰፋው ነጋሲ ነቲ ወፍሪ ብዝምልከት ብ29 ጥቅምቲ ምስ ሓለፍቲ ኣካላት ምምሕዳር ዞባን ምብራቓዊ ግንባርን ኣብ ዝገበሮ ርክብ ተሳትፎ ሕብረተሰብን ኣካላት መንግስትን ንምርግጋጽ ጽዑቕ ጎስጓሳትን ኣስተምህሮታትን ከም እተኻየደ፣ ከምኡውን መኽተቢ ነቑጣታትን ኣብቲ ወፍሪ ዝሳተፍ ዓቕሚ ሰብን መሳለጥያን ከም እተዋደደ ገሊጹ። ኣብቲ ካብ 15 ክሳብ 30 ሕዳር ዝካየድ ወፍሪ ክታበት ኣንቅጺ 70 ሚእታዊት ካብ ጠቕላላ ብዝሒ ህዝቢ ንምሽፋን ን12,000 ህጻናት ድማ ቫይታሚን ኤ ንምዕዳል ውጥን ከም ዘሎ ዝጠቐሰ ኣቶ ኣሰፋው፣ 206 መኽተቢ ነቑጣታት ቆይመን ከም ዘለዋ፣ ነቲ መስመር ዘለዎ ብመካይን፣ ነቲ ርሑቕ ከባቢታት ድማ ብመጽዓኛ ንምብጽሑ ዘድሊ ምድላዋት ተገይሩ ከም ዘሎ ኣብሪሁ። ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ሕመድ ዓሊ ብወገኑ፣ ኣብ ወፍሪ ክታበት ሩበላን ኑፌን ዝተራእየ ውህደት ምድጋፍን ብምጥቃስ፣ ኣብዚ ወፍሪ እዚ ንምድጋሙ ዘጸግም ከም ዘየለ ኣገንዚቦም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ድማ፣ ኣብዘን ወፍሪ ክታበት ዝካየደለን ዕለታት እቲ ካልእ መደባት ተወንዚፉ፣ ኩሉ ዓቕምታትን መሳለጥያታትናን ናብኡ ክቐንዕ ምዃኑ ብምሕባር፣ ኣብ ዓወቱ ዘጠራጥር ከም ዘየለ ኣረጋጊጹ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኣገልግሎት ክሊኒክ መዓስከር ደንደን ዝውዕል ንዋታዊ ደገፍ ረኺቡ። ነቲ ትማሊ 29 ጥቅምቲ ዝተኻየደ ናይ ምርኽኻብ ስነ ስርዓት ዝተኸታተለ ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ጀርመን ካብ ዝርከብ ጨንፈሩ ንኣገልግሎት ክሊኒክ መዓስከር ደንደን ዝውዕል ዝተፈላለየ ዓይነት ንብረት ብሓገዝ ረኺቡ። ዝተረከበ ንብረት ኣርባዕተ ፍርጅ፣ ኣርባዕተ እቶን ጋዝ፣ ሸሞንተ ምድጃ፣ ኣርባዕተ መሕጸቢ ክዳን ማሽን፣ መቐመጢ ናውቲ ክሽነ ከብሕን ካልእን ይርከቦም። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ጀርመን ኣቶ ሑሴን ከሊፋ ንኤሪና ኣብ ዝሃቦ ሓበሬታ፣ እቲ ንብረት ካብ ማሕበረኮም ኤርትራውያን ኣብ ከተማ ባብሊንገንን ከባቢኣን ዝተበርከተ ምዃኑ ሓቢሩ። እዚ ኸኣ ምስ ኣብ ጀርመን ዘለዉ መሻርኽትና ብፍላይ ክምስገና ዝግበአን ሃማደኤ ጨንፈር ጀርመን 22 ጨናፍር ኣለዋ። ማሕበረሰብ ባብሊንገን ኣሎ፣ ዝተፈላለየ ማሕበራት ከኣ ውልቀ ሰባት ዝወፍይዎ ገንዘብ እዩ። ሕጂ ንሕና ክንዲ ገንዘብ ንሰድድ ዝኾነ ንብረት ኣቕሓ በዛ መሰረት ናይ መዓስከር ደንደን ወይ ኣደ ማሕበር ትበና መምርሒ መሰረት ወይ ካብ ዝረኣናዮ ተበጊስና እዘን ዝረኣኹመን ገዚእና ሰዲድናየን። ንሕና ተካእቲ ናይ መንግስቲ ኣይኮናን። እዚኣ ክትፈልጣ ዝኾነ ሰብ ክፈልጣ ዘለዎ። ንሕና እተን ዝጎደላ ኢና ንምልእ። ኩላትና ኣብ ደገ ዘለና ማሕበራት ነተን ዝጎደላ እዚኣን እዚኣን ክብላ ከለዋ ማሕበራት ንዐአን ኢና ንገብር። ሓላፊ ክሊኒክ መዓስከር ደንደን ክኢላ ፊዚዮቴራፒ ሲራክ ገብረመስቀል ብወገኑ፣ እቲ ተረኺቡ ዘሎ ሓገዝ ኣብ ስርሖም ሓጋዚ ኣስተዋጽኦ ከም ዘለዎ ብምግላጽ፣ ኣብ ውሽጥን ወጻእን ዝርከቡ ዜጋታት ንዝገብርዎ ሓገዛት ምስጋና ኣቕሪቡ። ንሕና ተቐበልቲ ኢና ንሓትት፣ ዝሓትናዮ መሰረት ከኣ ብሚኒስትሪ ጥዕና ድዩ ዋላ ብማሕበር ስንኩላን ስለ ዝህቡና፣ ዋላ ሓንቲ ጸገማት ዘሎ ኮይኑ ይስምዓኒ። እዚ ኩሉ ዝመጽእ ዘሎ ሓገዛት ዋላ እኳ ብመገዲ መንግስቲ ይኹን፣ ግን ኣተሓሳስባ ናይ ህዝቢ ኤርትራ እዩ። ሕጂ ኣነ ኣብ ደገ ኮነ ኣብ ዘሎ ህዝቢ ጥራሕ ከመስግን ዝደሊ። ኣብቲ ናይ ምርኽኻብ ኣጋጣሚ ዝተረኽቡ ሓለፍቲ ጨናፍር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ሽወደንን ሆላንድን ኣቶ ተኸስተ ፍስሃየን ኣቶ ዮሃንስ መብራህቱን፣ ንሓርበኛታት ስንኩላን ኲናት ምድጋፍ ንማሕበር ወይ ንመንግስቲ ጥራይ ዝግደፍ ስለ ዘይኮነ፣ ኣብ ውሽጥን ወጻእን ዝነብሩ ግዱሳት ዜጋታት ኣበርክቶኦም ከዕዝዙ ጸዊዖም። ህዝቢ ኣብ ወጻኢ ዘሎ ኣብ ሙሉእ ዓለም ኣብ ስንኩላቱ ዘለዎ ክብርን ተገዳስነትን ሓያል እዩ። ስለዚ ሓገዝና ቀጻሊ ማለት እዩ። ቀጻሊ ዘድልዮም መራኹስ፣ ዊልቸር፣ ፓራሜዲካል ኣቑሑት ኣብዚ እዋን እዚ ብዙሕ ሕጽረት ከም ዘሎ ንፈልጥ ኢና። ማሕበርና ከኣ ቀጻሊ እዩ ዝጠልብ ማለት እዩ። ስለዚ በዚ ኣጋጣሚ እዚ ኩሉ ኣብ ዓለም ዝርከብ ኣብዚ ናይ ፓራሜዲካል ዝበሃል መሳርሒ ጽፉፍ ዝኾነ ከምኡ ንክሰዱ በዛ ኣጋጣሚ ጽውዕ ማለት እዩ። ንማሕበር ስንኩላን ክሕግዝ ዘይደሊ ኣባል ወይ ከዓ ውልቀ ሰብ ኤርትራዊ ዝኾነ የለን። ሓቂ ዘረባ እንታይ ዝሓትት ኣወዳድባን ከም ዝበልካዮ ከዓ እቲ ዝተሰደን ወይ ከዓ ዝግበር ዘሎን ኣብ ተግባር ውዒሉ ዶ ኣይወዓለን፣ እዚ ኣገዳሲ እዩ ንዓና። እዚ ማሕበር ማእከላይ ቤት ጽሕፈት ከዓ ካብቲ ክሪኦ ከለኹ እቲ ዝተራቐቐ ጸብጻብ ሓደ ብሓደ ቀጻሊ እዩ ዝሰደልና። ብኣካል መጺና እውን ኣብ ናይ ጥሪት ዝተገብረሉ ኣብ በዓል ሊባን ኣብ ናይ ድባርባ ዝተገብረ ናይ ዝተፈላለዩ ርኢናዮ ኢና። ስለዚ ሓደ ካብቲ ከስርሓና ዘገድደና ከማ እቲ ጸብጻብ ጽፉፍ ብምዃኑ ጥራይ። ስለዚ ኣብኡ እምነት ኣለና። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዝሓለፈ እዋናት እውን ናይ ሕክምና ዓራውትን ፍርናሻትን መራኹስን ዓረብያታትን ብሽክለታታት ከምኡ እውን ካልእ ኣብ ኣገልግሎት ኣባላቱ ዝውዕል ሕክምናዊ ናውቲ ክረክብ ምጽንሑ ይፍለጥ። ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ኣብ ዞባ ደቡብ ኣብ ኣተኣላልያ ግዳያት ኣእምሮኣውን ምዕባለኣውን ስንክልና ዝኾኑ ቆልዑ ዘተኮረ ኣስተምህሮኣዊ ስልጠና ካብ 22 ክሳብ 25 ጥቅምቲ ኣብ መንደፈራ ሂቦም። እቲ ብሰብ ሞያ ጥዕና ዝተዋህበ ስልጠና ኣብ ሳዕቤናት ማሪታዊ እምነትን ድሑር ኣረኣእያን ኣብ ግዳያት ኣእምሮኣውን ምዕባለኣውን ስንክልና ከምኡውን ስነ ፍልጠታዊ ኣተኣላልየኦም ኣብ ዝብሉ ዛዕባታት ዘተኮረ ነይሩ። ሓላፊት ጨንፈር ዞባ ደቡብ ወይዘሮ ገነት መሰለ ኣብ ዝሃበቶ ሓበሬታ፣ እቲ ዕላማ ርድኢት ሕብረተሰብ ብምምሕያሽ ንኽሕገዙን ዝመሃርሉ ባይታ ንምጥጣሕን ምዃኑ ብምጥቃስ፣ ወለዲ ንዓኣቶም ተባሂላ ኣብ ዝተኸፍተት ቤት ትምህርቲ ከምህርዎም ተላብያ። ሓላፊ ማሕበራዊ ኣገልግሎት ንኡስ ዞባ መንደፈራ ኣቶ ሰሎሞን ሩስቶም ብወገኑ፣ ንኣገዳስነት ናይቲ ስልጠና ብምጥቃስ፣ ነቲ ስልጠና ዝቐሰሙ ወለዲ ዝጸንሐ ደረጃ ንቕሓት ንምብራኽ በብወገኖም ክጉስጉሱ ተማሕጺኖም። ጨንፈር ማሕበር ኣእምሮኣውን ምዕባለኣውን ስንክልና ኣብ ዞባ ደቡብ 635 ምዝጉባት ኣባላት ኣለውዎ። ኣብ ከተማ ሰንዓፈ ዝኽሪ መበል 40 ዓመት ምምስራት ሃገራዊ ማሕበር ደቂ ኣንስትዮ ኤርትራ ብ28 ጥቅምቲ ተጸንቢሎም። ሓላፊት ማሕበር ኣብ ንኡስ ዞባ ሰንዓፈ ወይዘሮ ኣፍራህ ዓሊ ኣብ ዘስማዐቶ ቃል፣ ሃማደአ ንዝተበገሰሉ ዕላማን ዝተነብረሉ እምነትን ብግብሪ ንምጭባጥ ኣብ ውሽጢ ሃገርን ወጻእን ንደቂ ኣንስትዮ ብምንቃሕን ብምውዳብን ኣድማዒ ዕማማት የሰላስል ከም ዘሎ ገሊጻ። ከም ውጽኢት ናይቲ ጻዕሪ ድማ ደቂ ኣንስትዮ ኤርትራ ምዕሩይ ተሳታፍነተን ዘረጋገጻሉ ጥራይ ዘይኮነ፣ ብማዕረ ዝረብሓሉ ባይታ እውን ከም እተፈጥረ ዝሓበረት ወይዘሮ ኣፍራህ፣ ዛጊት ተመዝጊቡ ዘሎ ዓወታት ብምዕቃብ ንዝለዓለ ውጽኢት ብዝሓየለ ምስራሕ ከም ዘድሊ ኣገንዚባ። ኣካያዲ ስራሕ ንኡስ ዞባ ሰንዓፈ ኣቶ ሃብተ ኪዳነ ብወገኑ፣ ሃገራዊ ማሕበር ደቂ ኣንስትዮ ኤርትራ ኣብ ዝሓለፈ 40 ዓመታት ዘካየዶ ኩሉ መዳያዊ ቃልሲ ኣካል ዘኹርዕ ሃገራዊ ታሪኽ ምዃኑ ብምጥቃስ፣ ተካእቲ መንእሰያት ንምምልማል ብዕቱብ ክስራሕ ተላብዮም። ክፍሊ ቱሪዝም ዞባ ደቡብ ኣብ ንኡስ ዞባ ዓዲ ቀይሕ ንዝነጥፉ ወነንትን ሰራሕተኛታትን ትካላት ወሃብቲ ኣገልግሎት ቱሪዝም ኣብ ምምዕባል ዘካይድዎ ንጥፈታትን ዝህብዎ ኣገልግሎትን ዝሕግዝ ኣስተምህሮ ብ24 ጥቅምቲ ሂቦም። ዋና ዳይሬክተር ክፍሊ ቱሪዝም ዞባ ደቡብ ወይዘሮ ኣስመረት ኣብርሃ ኣብ ዘስማዐቶ ቃል፣ ኣብቲ ንኡስ ዞባ ዝርከባ ትካላት ንተገልገልቲ ብዝግባእ ከእንግዳ ናብ ንጥፈታተን ምቕሉላት ኮይነን ብትግሃት ክሰርሓን ኣዘኻኺራ። ኣብቲ ክፍሊ ሓላፊ ኣሃዱ መጽናዕትን ምክትታል ጸጋታትን ኣቶ ገብረሂወት ወልዱ ብወገኑ፣ ትካላት ወሃብቲ ኣገልግሎት ዝጥቀማሉ ፖስተራትን ምልክታታትን ንባህልናን ታሪኽናን ዘንጸባርቕ ክኸውን ከም ዘለዎ ሓቢሮም። ተሳተፍቲ ድማ ንዝረአ ጉድለታት ብምፍታሽ ንምእራሙ ከም ዝሰርሑ ገሊጾም። ኣብ መወዳእታ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ኩለን ትካላት ወሃብቲ ኣገልግሎት ንዘሎ ጉድለት ብምልላይ ብዓቕሞም ክፈትሕዎ፣ ልዕሊ ዓቕሞም ዝኾነ ድማ ምስ ዝምልከቶም ኣካላት ክረዳድእሉ ምዃኖም ብምሕባር፣ ክሳብ ፍታሕ ዝመጽእ ብዝተኻእለ መጠን ዓጢቦም ክነጥፉ ኣተሓሳሲቦም። ዝኸበርኩም ተዓዘብትና፣ ቀጺሉ ዝቐርብ ኣህጉራዊ ዜና እዩ። ንምክትታልኩም ደጊመ ብኽብሪ እዕድም። ኣብ ምዕራባዊ ካሜሩን ብርቱዕ ዝናብ ብዘስዓቦ ሓደጋ ምህማም መሬት ብውሕዱ 42 ሰባት ተደብዮም ከም ዝሞቱ ማዕከናት ዜና ኣጋዊሐን። እቲ ሓደጋ ናብ ትማሊ 29 ጥቅምቲ ኣብ ዘውግሐ ለይቲ ባፎሳም ተባሂላ ኣብ እትጽዋዕ ከተማ ከም እተኸስተ ዝሓበሩ ሰብ መዚ፣ 26 ካብ ግዳያት ትሕቲ ዕድመ ምዃኖም ገሊጾም። መስርሕ ምንዳይ ሬሳታት ይቕጽል ከም ዘሎ ዝጠቐሱ ሰብ መዚ ሲቪላዊ ድሕነት ካሜሩን፣ ቁጽሪ ግዳያት ክዛይድ ተኽእሎ ከም ዘሎ ኣሚቶም ኣለዉ። በዚ ኣብ ማእከላይን ምዕራባውን ኣፍሪቃ ዝወቅዕ ዘሎ ብርቱዕ ዝናብ ኣብ ጎረባብቲ ሃገራት ሪፓብሊክ ማእከላይ ኣፍሪቃን ደቡብ ሱዳንን እውን ሓደጋታት ዕልቕልቕን ምህማም መሬትን ብምስዓብ ሰብኣውን ንዋታውን ክሳራታት ኣውሪዱ ኣሎ። ኣብ ሪፓብሊክ ማእከላይ ኣፍሪቃ ኣብ ዝሓለፈ መዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ኣብ ከተማ ባንጉይን ከባቢኣን ዓሰርተታት ሰባት ህይወቶም ከም ዝሰኣኑ፣ ልዕሊ 30,000 ድማ ብዘይ መጽለሊ ከም ዝተረፉ ሰብ መዚ እታ ሃገር ገሊጾም። ዝሓለፈ ሰሙን ኣብ ሪፓብሊክ ደቡብ ሱዳን ብዝወቕዐ ብርቱዕ ዝናብ እውን ትካላት ጥዕና፣ ኣብያተ ትምህርትን መስመራት መጓዓዝያን ብምዕናዉ ልዕሊ 1 ሚልዮን ዜጋታት ብሕጽረት መሰረታዊ ቀረባት ህይወት ይሳቐዩ ከም ዘለዉ ኣብታ ሃገር ዝነጥፋ ትካላት ሕቡራት ሃገራት ይገልጻ ኣለዋ። ኣብ ተመሳሳሊ ዜና፣ ኣብ ሶማልያ ኣብ ዝሓለፈ ሳልስቲ ብዝተኸስተ ሓደጋታት ዕልቕልቕን ጋሻ ውሕጅን ሰብኣውን ንዋታውን ክሳራታት ከም ዝወረደ ተገሊጹ። ኣብ ማእከላይ ሸነኽ ሶማልያ ኣብ ዝርከብ ፈለግ ሸበሌ ልዕሊ 30 ሰባት ኣሳፊራ ምንባራ ዝተገልጸት ጃልባ ብምግምጣላ፣ 10 ካብ ተሳፈርታ ከም ዝሞቱን ሓያሎ ካልኦት ደሃዮም ጠፊኡ ምህላውን ጸብጻባት ኣነጺሮም። በቲ ሓደጋ ኣብ ኣባይትን ሰፊሕ ናይ ሕርሻ መሬትን ጉድኣት ከም ዝወረደ እውን ተፈሊጡ ኣሎ። ብመሰረት መግለጺ ሰብ መዚ ኣብ ሶማል ዝነጥፋ ትካላት ሕቡራት ሃገራት፣ ኣብ ከተማ በለድ ወይንን ኣብ ከባቢኣ ዝርከባ ዓድታትን ጥራይ ልዕሊ 182,000 ዜጋታት ተመዛቢሎም ኣለዉ። ፕረዚደንት ፈደራላዊት ሪፓብሊክ ሶማልያ መሓመድ ዓብዱላሂ ፋርማጆ ብ28 ጥቅምቲ ናብቲ ብኸቢድ ተጸልዩ ዘሎ ከባቢታት ብምብጻሕ፣ ኣብ ዝተዳለወ ግዝያዊ መዓስከራት ተዓቒቦም ምስ ዝርከቡ፣ ከምኡ እውን መራሕቲ ሃይማኖትን ዓበይቲ ዓድን ከም እተራኸበን ብዛዕባ ሰብኣዊ ሓገዛት ከም እተዘራረበን ማዕከናት ዜና እታ ሃገር ኣቃሊሐን። ብዘይካዚ ፕረዚደንት መሓመድ ዓብዱላሂ ኣህጉራዊ ማሕበረሰብ ደገፉ ከበርክት ምሕጽንታ ኣቕሪቦም። ኣብ በረኽቲ ከባቢታት ሶማልያ ዝወቅዕ ዝናብ ኣብቲ ትሑት ዓቐን ዝናብ ዝረክብ ማእከላይን ወሰናስን ገማግም ባሕርን እታ ሃገር ብዝፈጥሮ ሓደጋታት ዕልቕልቕን ጋሻ ውሕጅን ዓመታዊ ሰብኣውን ንዋታውን ክሳራታት ከም ዝወርድ ጸብጻባት ይገልጹ። ብ28 ጥቅምቲ ኣብ ሰሜናዊ ጫፋት ቡርኪና ፋሶ ዕጡቓት ሽበራውያን ኣብ ልዕሊ ሓንቲ ዓዲ ብዘካየድዎ መጥቃዕቲ ብውሕዱ 16 በርጌስ ዜጋታት ከም እተቐትሉ ንሰብ መዚ ጸጥታን እሙናት ዝበለኦም ምንጭታትን ብምጥቃስ ማዕከናት ዜና ኣቃሊሐን። ብመሰረት እቶም ምንጭታት፣ እቶም ዕጡቓት ኣስታት 200 ኪሎ ሜተር ንሸነኽ ሰሜን ካብ ርእሰ ከተማ ዋጋዱጉ ኣብ እትርከብ ፖቤ ማንጌዎ እተባህለት ዓዲ ብምእታው ነበርቲ ጠበናጁ ክቕርቡሎም፣ እንተዘየለ ንህጻናት ደቆም ጨውዮም ክወስድዎም ምዃኖም ከም ዘፈራርህዎም፣ ንዝተቓወምዎም ድማ ከም ዝቐተልዎም ተፈሊጡ ኣሎ። ኣብዚ ዓመት ካብ ጎረቤት ሃገር ማሊ ሰሊኾም ዝኣትዉ ምስ ኣልቃዒዳ ምትእስሳር ዘለዎም ሽበራውያን ጉጅለታት ኣብ ቡርኪና ፋሶ ብዘካየድዎ ተኸታታሊ መጥቃዕትታት ህይወት ዓሰርተታት በርጌስን ኣባላት ጸጥታን ከም ዝጠፍአ ዝጠቕሱ ጸብጻባት፣ ሃይማኖታውን ቀቢላውን ፍልልይ ዝጠንቁ ምትፍናን ከም እተኸስተ የረድኡ። መንግስቲ ቡርኪና ፋሶ ምስ ማሊ ኣብ ዘዳውብ ሰሜናዊ ጫፋት ሃገሩ ህጹጽ ናይ እዋን ሓደጋ ድንጋገ ብምእዋጅ ኣባላት ሰራዊት እኳ እንተዋፈረ፣ ዛጊት ግን ንምንቅስቓስ ሽበራውያን ጉጅለታት ክቖጽ ከም ዘይከኣለ ጸብጻባት ይሕብሩ። ንምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ኣመልኪቱ ባይቶ እታ ሃገር ከካይዶ ዝጸንሐ ክትዕ መዕለቢ ረኺቡ። ትማሊ 29 ጥቅምቲ ባይቶ ብሪጣንያ ኣብ ዘዋዕሎ መጋባእያ ብጻውዒት ቀዳማይ ሚኒስተር ቦሪስ ጆንሰን መሰረት ንጉዳይ ምውጻእ እታ ሃገር ካብ ኤውሮጳዊ ሕብረት ውሳነ ንምሃብ ዘኽእል ሓፈሻዊ ምርጫ ዝመጽእ 12 ታሕሳስ ክካየድ 438 ብ20 ድምጺ ወሲኑ ኣሎ። እዚ ብባይቶ እታ ሃገር ዝተዋህበ ውሳነ ድማ ብላዕለዋይ ባይቶ ተቐባልነት ምስ ረኸበ ክጸድቕ ትጽቢት ይግበረሉ። ብቀዳማይ ሚኒስተር ቦሪስ ጆንሰን ዝምራሕ መንግስቲ ብሪጣንያ ድሕሪ ምስሓብ ኣባልነት ብዛዕባ ዝህሉ ሽርክነትን ዝምድናን ሓድሽ ስምምዕ ምስ ኤውሮጳ ሕብረት በጺሑ እኳ እንተኾነ፣ ካብ ባይቶ ሃገሩ ተቐባልነት ክረክብ ብዘይምኽኣሉ እዩ ብውሳነ ህዝቢ መደምደምታ ክግበረሉ ምርጫ ክካየድ ጸዊዑ። ኤውሮጳዊ ሕብረት ብወገኑ ሓገግቲ ኣካላት ብሪጣንያ ኣብቲ ዝተበጽሐ ስምምዕ ክውስኑ ግዜ ንምሃብ ብዝብል ዕላማ ምውጻእ ብሪጣንያ ንመበል ሳልሳይ ግዜኡ ክናዋሕ ብምፍቃድ ኣብ መወዳእታ ወርሒ ጥሪ ናይ 2020 ክኸውን ምውሳኑ ይዝከር። ቀዳማይ ሚኒስተር ጆንሰን ንባይቶ ሃገሩ ኣብ ዘስምዖ ቃል፣ ዘይምውሳን ባይቶ ንብሪጣንያ ኣብ ክልተ ገሚዕ እዋን ቁጠባዊ ክሳራታት ኣኸቲሉላን ከም ዘሎ እዩ ከሲሱ። ብመሰረት ተንተንቲ ህሉው ኩነታት ብሪጣንያ፣ ጉዳይ ምውጻእ ብሪጣንያ ካብ ኣባልነት ኤውሮጳዊ ሕብረት ግዜ ብምምጣጡ፣ እታ ሃገር ጠቕሊላ ካብቲ ሕብረት ክትወጽእ ዝነበረ ድሌት ይኹን ኣብ ልዕሊ ሓገግቲ ኣካላትን ፖለቲካውያን ሰልፍታትን ዝነበረ ምትእምማን ህዝቢ እናማህመነ ይኸይድ ከም ዘሎ ይገልጹ። ብልሽውና ንምጥፋእ፣ ማሕበረ ቁጠባዊ ህይወት ዜጋታት ንምምሕያሽን ዕድላት ሽቕለት ንምፍጣርን መንግስትን ፖለቲካውያን ሰልፍታትን ስጉምቲ ክወስዱ ዝጽውዕ ሰላማዊ ሰልፍታት ሊባኖስ ንካልኣይ ሰሙኑ ቀጺሉ ኣብ ዘለወሉ፣ ቀዳማይ ሚኒስተር ሰዓድ ኣልሓሪሪ ትማሊ 29 ጥቅምቲ ብወለንትኡ ካብ ስልጣኑ ተኣልዩ። ቀዳማይ ሚኒስተር ኣልሓሪሪ ካብ ስልጣኑ ከም እተኣልየ ዝገልጽ ዘሎ፣ ትማሊ ኣማስያኡ ምስ ዕጡቕ ሓይሊ ሕዝቡላህን ካልኦት ፖለቲካውያን ሰልፍታትን ምትእስሳር ከም ዘለዎም ዝተገልጹ ጉጅለታት፣ ኣብ ልዕሊ እቶም ኣብ ጎድናታት ከተማ ቤይሩት ቴንዳታት ብምትካል ተቓውሞኦም ዝቕጽሉ ዝነበሩ ሰልፈኛታት ብኣባትርን ዳርባ እምንን ብዝፈጸምዎ መጥቃዕቲ ከቢድ ግጭት ድሕሪ ምውልዑ እዩ። ሕዝቡላህ እቲ ህዝባዊ ናዕብን ሰላማዊ ሰልፍን ኣንጻሩ ብዝንቀሳቐሱ ግዳማውያን ሓይልታት ይምወል ምህላው ብምኽሳስ ሰልፈኛታት ዓጽዮምዎ ንዝቐነዩ ጎደናታት ክኸፍቱ ጸዊዖም። እቲ ፍጻመ ድሕሪ 2008 ኣብ ሊባኖስ ዝተኸስተ ዝኸፍአ ግጭት ሕድሕድ ተባሂሉ ብማዕከናት ዜና እታ ሃገር ይጋዋሕ ኣሎ። ምውራድ ቀዳማይ ሚኒስተር ሰዓድ ኣልሓሪሪ ካብ ስልጣን ነቲ ተኸሲቱ ዘሎ ከቢድ ቁጠባዊ ውድቀት ንምምሕያሽ ዘኽእል ሓድሽ መንግስቲ ንምቋም ንዝግበር ጻዕሪ ዝያዳ ሓላላኺ ከም ዝገብሮ ተንተንቲ ህሉው ኩነታት እታ ሃገር የመልክቱ። በዚ ድማ እቲ ካብ ዝሓለፈ 17 ጥቅምቲ ዝካየድ ዘሎ ህዝባዊ ምልዕዓል ነታ ሃገር ናብ ተወሳኺ ቀቢላውን ሃይማኖታውን ፍልልይ ዝጸንቁ ግጭት ከየምርሓ ዘስግእ ኮይኑ ምህላው ይግለጽ። ብመሰረት ቅዋም ሊባኖስ መንግስቲ እታ ሃገር ክሳብ ሓድሽ መንግስቲ ዝቐውም ብግዝያዊ ምሕደራ ክኸይድ እዩ። እንተኾነ ግን ነቲ ብቀዳማይ ሚኒስተር ሰዓድ ኣልሓሪሪ ዝተመርሐ መንግስቲ ንምቋም ልዕሊ 9 ኣዋርሕ ብምውሳዱ ኣብዚ እዋን እውን ጻውዒት ህዝቢ ኣብ ሓጺር ዝምለስ ከም ዘይመስል እዮም ተንተንቲ ዝገልጹ ዘለዉ። መንግስቲ ዩክሬን ምስ ሩስያ ኣብ ዘዳውብ ምብራቓዊ ሸነኽ ሃገሩ ኣብ እትርከብ ከተማ ዞሎተ ዓስኪሩ ዝጸንሐ ሰራዊት ካብ ትማሊ 29 ጥቅምቲ ክስሕብ ከም ዝጀመረ ኣፍሊጡ። እቲ ሎሚ ዝጅምር ሰራዊት ናይ ምስሓብ ስጉምቲ ዩክሬን ምስ ሩስያ ዝጸንሓ ዘይምቅዳው ብሰላም ንምፍታሕ ኣብ መወዳእታ ወርሒ ሕዳር ክጅመር ትጽቢት ንዝግበረሉ ዘተ ሰላም ዘለዋ ዕቱብነት ንምርኣይን ምትእምማን ንምፍጣርን ከም ዝኾነ ሚኒስትሪ ጉዳያት ወጻኢ ዩክሬን ቮዲም ፕራይስቶይክ ሓቢሮም። ሰራዊት ዩክሬን ኣብቲ ዶንባስ ተባሂሉ ዝፍለጥ ምብራቓዊ ዞባ ዓስኪሮም ኣብ ልዕሊ ዝነበሩ ብሩስያ ዝድገፉ ዕጡቓት ተቓወምቲ ተደጋጋሚ መጥቃዕቲ ከካይድ ከም ዝጸንሐ፣ ብሰንኩ ድማ ሞት ልዕሊ 13,000 ሲቪል ሰባት ከም ዝሰዓበ ጸብጻባት የመልክቱ። መንግስቲ ዩክሬንን ዕጡቓት ተቓወምትን ሰራዊቶም ካብቲ ከባቢ ክስሕቡ ኣብ ስምምዕ ከም ዝበጽሑ ብተደጋጋሚ ክገልጹ እኳ እንተጸንሑ፣ ስምምዖም ብተደጋጋሚ ክጠሓስ፣ ዝተበጽሐ ተኹሲ ደው ናይ ምባል ምርድዳእ ድማ ዕምሪ ከም ዘይጸንሖ ናይ ቀረባ ተዓዘብቲ የመልክቱ። ዩክሬን ኣብቲ ኣብ መወዳእታ ወርሒ ሕዳር ኣብ መንጎ መራሕቲ ዩክሬን፣ ሩስያ፣ ፈረንሳን ጀርመንን ክካየድ ተወጢኑ ዘሎ ዘተ ሰላም ልዑል ትጽቢት ከም ዘለዋ እያ ትገልጽ። ኣብ 2018 ቻይና ልዕሊ 200 ሚልዮን ኪዩብ ሜተር ጓሓፍ ናብ ክሊ ማያታ ከም ዝደርበየት ሚኒስትሪ ኣከባቢ ቻይና ብ29 ጥቅምቲ ኣብ ዘውፅኦ መግለጺ ኣፍሊጡ። መጠን ናይዚ ጓሓፍ ምስቲ ናይ 2017 ክነጻጸር እንከሎ ብ27 ሚእታዊት ክብ ከም ዝበለን ኣብ ዝሓለፈ 10 ዓመታት ካብ ዝተረኣየ ድማ እቲ ዝበዝሐ ምንባሩ እቲ ሚኒስትሪ ወሲኹ ኣረዲኡ። ዝበዝሐ ካብቲ ጓሓፍ ናብ ኣፍላጋት ያንግዝን ፐርልን ከም እተጓሕፈ ዝጠቐሰ እቲ ጸብጻብ፣ ክልቲኡ ኣፍላጋት ዝርከበሉ ከባቢ ጻዕቂ ኢንዱስትርያዊ ንጥፈታት ከም ዘለዎ ኣገንዚቦም። ሚኒስትሪ ኣከባቢ ቻይና ብዘይካዚ ገለ ዞባታት ቻይና ካብ ካልኦት ብዝኸፍአ ኣብ ጥዕና ኣከባብን ክሊ ማያትን ዘለዎም መረዳእታን ንቕሓትን ትሑት ብምዃኑ ብከላ ማያዊ ኣካል ናይ ከባቢአን ዝያዳ ካልእ ዝበኣሰ ምዃኑ ኣገንዚቦም። ኣፈኛ ናይቲ ሚኒስትሪ ወሰኽ ጓሓፍ ኣብ ቻይና ምስ ምውሳኽ ብዝሒ ህዝቢ ዝተኣሳሰር ከም ዝኾነ ብምጥቃስ፣ ቻይና ማያዊ ኣካላታ ንምጽራይ ተሪርን ዕቱብን ስጉምቲ ትወስድ ከም ዘላን እወታዊ ውጽኢት ይርከቦ ከም ዘሎን ይገልጹ። ይኹን እምበር ኣህጉራውያን ተጣበቕቲ ስነ ኣከባቢ ቻይና ናብ ማያት እትጉሕፎ መጠን በከልቲ ባእታታት ይዛይድ ከም ዘሎ ይወቕሱ ኣለዉ። ነዚ ሰዓት ዝተዳለወ ዜናዊ መሰናድኦ ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ መሰናድኦና ክሳብ ዝዛዘም ብምክትታልኩም እናመስገንኩ፣ ምስ ዝተረፉ መደባት ኤር ቲቪ ሓድገኩም። ብወገነይ ብሩኽ መዓልቲ።